እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ቀዳም 9 ሕዳር 2013 ኣብ እነመሓላልፎ ዘለና መደብ ፈነዋ ሬድዮና ከምቲ ልሙድ ብዜና ክንጅምሮ ኢና። ኣስዒብና ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ብምኽንያት መዓልቲ ሓዘን ግዳያት ላምፓዱሳ ኣመልኪቱ ንኣፍሪቃዊ ሕብረት ጭቡጥ ስጉምትታት ምእንታን ንኽወስዱ ዝለኣኸሎም መልእኽቲ ከነስምዓኩም ኢና። ብምቕጻል እውን ኣብ መደምደምታ ብሓዋር ዓዶም በርሄ ኣብ መርዓ ጓለን ኣብ ቀላቕል መዓለን ኣብ ትሕቲ ዝብል ኣርእስቲ ንዝጸሓፎ ጽሑፍ ከነንብብ ኢና። ሰናይ ምክትታል። እምበኣርከስ ንሎሚ ኣዳሊናዮ ዘሎና ዜና እነሆ። ብመጀመርታ ኣርእስቲ ዜና። ሰልፊ ዲሞክራሲ ህዝቢ ኤርትራ ኣብ ከተማ በርሚንግሃምን በርተንን ምስ ዝነብሩ ኤርትራውያን ተራኺቡ። ምዱብ ሓባራዊ ኣኼባ ጨናፍር ሰልፊ ዲሞክራሲ ህዝቢ ኤርትራ ኣብ በይ ኤርያ ካሊፎርኒያ ኣብ ከተማ ኦክላንድ ተኻይዱ። ልኡኽ ሰልፊ ዲሞክራሲ ህዝቢ ኤርትራ ምስ ሚኒስትሪ ወጻኢ ጉዳያት ጀርመን ተራኺቡን ኣብቲ ንሕብረት ኣፍሪቃን ኣህጉራዊ ቤት ፍርዲ ገበነኛታትን ዘዋጥጥ ዘሎ ጉዳይ ዝዝቲ ኮንፈረንስ ተሳቲፉን። ሰበ ስልጣን መንግስቲ ሱዳን ንነጋዶ ሰባት ንምግጣም ሓገዝ ካብ ኤውሮጳዊ ሕብረት ሓቲቶም ኣለዉ። ዜና ብዝርዝር። ብ29 ጥቅምቲ 2013 ኣብ ከተማ በርሚንግሃም ብዕድመ መድረኽ ኤርትራውያን ንዲሞክራሲያዊ ለውጢ፣ ከምኡ እውን ብዕለት 30 ጥቅምቲ 2013 ኣብ ቦርቶን ኣባላት መሪሕነት ሰልፊ ዲሞክራሲ ህዝቢ ኤርትራ ሓው መስፍን ሓጎስን ሓው ሓምድ ድራርን መግለጺታት ሂቦም ሕቶታት እውን መሊሶም። ኣብ ዝተገብረ ርክብ ብዛዕባ እዞም ዝስዕቡ ኣርእስታት ዘመልከት ሰፊሕ መብርሂ ተዋሂቡ። ህልዊ ውሽጣዊ ኩነታት ኤርትራ ብዝምልከት፣ ህዝቢ ኤርትራ ዘሕልፎ ዘሎ ሕማቕ ውሽጣዊ መነባብሮን ብሰሪ ሓደገኛን ኣዕናውን ፖሊሲታት ዲክታቶርያዊ ስርዓት ዘጓንፎ ዘሎ ጸገማትን ድሕሪ ምግላጽ፣ ሃገርና ኤርትራ ንዘይፍሉጥ መጻኢ ተቓሊዓን ልኡላውነታ ይኹን ቀጻልነታ ኣብ ሕቶ ምልክት ኣትዩ ምህላውን ኣስሚሮምሉ። ከምኡ እውን እቶም ኣብ ውሽጢ ሃገር ዘለዉ ኸኣ ኣብ መደበራት ታዕሊምን ኣብ ድፋዓት ናይ ውግእ ተቖሪኖም እንተሃለውን ንሃገርና ካብዚ ተሸሚማቶ ዘላ ቅልውላው ዘገላግል ህዝባዊ ናዕባ ክግሃድ ተኽእሎ ከም ዘሎ ኣረጋጊጾም። ደንበ ተቓውሞ። ሓው መስፍን ሓጎስ ንደንበ ተቓውሞ ዘጓንፎ ዘሎ ጸገማት ብዕምቆት ክገልጽ ከሎ፣ ብመጀመርያ ውድባት ደንበ ተቓውሞ ዘራኽቦምን ዘፈላልዮምን ነጥብታት ብምንጻር ኮፍ ኢሎም ኣይተመያየጡን። ቀዳምነታት ብምስራዕ ድማ ነቲ ሓባራዊ ዕላማታት ንምዕዋት ሓቢሮም ኣይሰርሑን። እዚ ስለ ዝኾነ ኸኣ ደንበ ተቓውሞ ነቲ ዲክታቶርያዊ ስርዓት ክብድህ ይኹን ንኻልኣዊ ፍልልያቱ ፈቲሑ ነቲ ትጽቢት ዝግበረሉ ዘሎ ለውጥታት ከረጋግጽ ኣይከኣለን ዘሎ ኢሉ። ንሓባራዊ ዕዮ ዝምልከት ድልየትን ርእይቶን ሰልፊ ዲሞክራሲ ህዝቢ ኤርትራ ኣብ ክልተ ነጥብታት ክጠቓለል ከም ዝኽእል ኣረጋጊጹ። ንሱ ድማ፣ ቀዳማይ፣ ውድባት ተቓውሞ ኩሉ ዓቕምታቶም ኣወሃሂዶም ንምውዳቕ ናይቲ ስርዓት ከውዕልዎ። ካልኣይ፣ ህዝቢ ኤርትራ ወከልቱ ብምምራጽ ባዕሉ ዝቆጻጸራ መንግስቲ ንኽምስርት መእታን ክኽእል ኣብ መሰጋገሪ መድረኽ ክዕመሙ ዝግብኦም ስርሓት ምንጻርን ኣብቶም ነጥብታት ምስምማዕን። ሲቪላውያን ማሕበራት ብዝምልከት፣ ኣብ ባህርያዊ ግደ ናይ ሲቪላውያን ማሕበራት ንንጥፈታት መንግስታት ብምክትታል ካብ ናይ ህዝቢ ረብሓታት ወጻኢ ንኸይሰርሓ ኣብ ልዕሊአን ጸቕጥታት ምግባር እዩ። እዚ ግደ እዚ ዝገሃድ ኣብ ብቕዋም ሰርሓ ርግኣት ዘለወንን መንግስታት እዩ። ኣብ ናትና ኩነታት እንተ ደኣ ኮይኑ ድማ ኣብ ዝተፈላለየ ሃገራትን ኣብ ትሕቲ ዝተፈላለየ ሕግታትን ዝነጥፋ ናይ ግዳም ኤርትራውያን ሲቪላውያን ማሕበራት እየን ዘለዋና። ኣብ ከምዚ ዝኣመሰለ ኩነታት ግዲአን ኣብ ልዕሊ ተቓወምቲ ውድባት ኤርትራ ጽቕጥታት ብምግባር ንውድቀት ዲክታቶርያዊ ስርዓት ዘቀላጥፍ ልዝባትን ምርድዳኣትን ክግበር ምጽዓር እዩ ክኸውን ዝግብኦ ኢሉ። ዝምድና ምስ ጎረባብቲ ሃገራት ብዝምልከት፣ ነዚ ኣርእስቲ እዚ ብዝምልከት ዝተዋህበ መግለጺ ንኣገዳስነት ዝምድናታት ምስ ጎረባብቲ ሃገራት ብሓፈሻ፣ ምስታ ምስ ስርዓት ኤርትራ ተፈላልያ ማዕጾኣ ንተቓወምቲ ውድባት ኤርትራ ጋህ ኣቢላ ከፊታ ዘላ ኢትዮጵያ ድማ ብፍላይ ዘለና ዝምድናታት ኣብ ምግላጽ ዘትኮረ እዩ ነይሩ። ካብዚ ብምብጋስ ሰልፊ ዲሞክራሲ ህዝቢ ኤርትራ ምስ ኢትዮጵያ ከም ጎረቤት ሃገር ብዛዕባ ክህሉ ዝግብኣና ዝምድና ብኽብ ዝበለ ተገዳስነት እዩ ዝምልከቶ። ብቐጻልነት ማዕጾኣ ካብ ምኩሕኳሕ እውን ደው ክንብል ኣይኮናን። እዚ ማለት ግን ከም ሰልፊ ነጻነትና ኣሕሊፍና ክንህብ ወይ ድማ ንልዑላውነት ሃገርና ዋጋ ዕዳጋ ክነእቱ ኢና ማለት ኣይኮነን። ስለዚ ምስ ዝኾነ ይኹን ሃገር ዝግበር ዝምድና ካብዚ ኣረዳድኣ እዚ ስለ ዝብገስ፣ ነቲ ትጽቢት ዝግበረሉ ዲሞክራስያዊ ለውጢ ንምምጻእ ዘለና ራእይ ካብ ዝድግፉ ኣካላት ሓገዝ ምርካብ ብኽሱት ልቢ ኢና እንቕበሎ ኢሉ። ታሪኻዊ ጉዳያት ብዝምልከት፣ ብመሰረት ድልየት ናይቶም ኣኼበኛታት፣ ሓው መስፍን ሓጎስ፣ ሰውራ ኤርትራ ብዛዕባ ዘሕልፎም ኣገደስቲ መድረኻትን ከምኡ እውን ኣብዚ ቀረባ እዋን ንሰውራ ኤርትራን ፍሉጣት ባእታታቱን እንተላይ መስፍን ሓጎስ ዘጠቓለለ ንምቁንጻብ ዝጸሓፍን ዝበሃልን ዘሎ ጉዳያት ኣልዒሉ መብርሂ ሂቡ። ኣብዚ መዳይ እዚ ናጽነት ናይ ምዝራብን ምጽሓፍን ኣብ ትሕቲ ዝብል ሽፋን ኮነ ኢሉ ንሰውራ ኤርትራን ውሩያት ምልክታቱን ንምጽላም ዝካየድ ሕሱር ወፈራታት ኣሎ። ነዚ ወፈራ እዚ ብድሕሪት ኮይኖም ዝመርሕዎን መርዚ ዝነዝሑን ኣካላት ምህላዎም ድማ ክፍለጥ ይግባእ ኢሉ። ኣብ መደምደምታ ሓው መስፍን ሓጎስ ካብ ኣኼበኛታት ንዝቐረበሉ ንሱሳታትን ሰብዓታትን ናይ ዝሓለፈ ዘመን ዝምልከቱ ብዙሕ ታሪኻዊ ሕቶታት መሊሱ። ኣብ 3 ወርሒ ዝካየድ ምዱብ ናይ ጨንፈር ቤይ ኤርያ ሰሜን ካሊፎርኒያ ኣኼባ ብ2 ሕዳር 2013 ዓመተ ምህረት ተሰላሲሉ። ኣኼባ ዘትኮረሎም ሰለስተ ኣጀንዳታት እዞም ዝስዕቡ ነይሮም። ቀዳማይ፣ እናሓመቐ ዝኸይድ ዘሎ ኩነታት ሃገርና። ካልኣይ፣ ኣብ ገማግም ኢጣልያ ላምፓዱዛ ዝወረደ ህልቂት ኤርትራውያንን ጠንቅታት ሳዕቤናቱን። ሳልሳይ፣ ምምዝዛን ህልዊ ኩነታት ደንበ ተቓውሞ። ብዛዕባ ኣብዚ እዋንዚ ኣብ ሃገርና ዝገሃድ ዘሎ ኩነታት ኣኼበኛ ብዕምቆት ድሕሪ ምምይያጥ፣ ስርዓት ጃንዳ ህግደፍ ንዕብየትን ምዕብልናን ሃገር ንመነባብሮ ህዝቢ ዘርህውን ዘቕስንን ውጥን ከም ዘይብሉ፣ እኳ ደኣ ተስፋ ዘቑርጽን ዓቕሊ ዘጽብብን ኩነታት ኮነ ኢሉ ክፍጠርን ክተኣታቶን ከም ጸንሐ ይጋደድ ከም ዘሎን ተገንዚቡ። እቲ ኣብዚ ቀረባ እዋን ኣብ ኤርትራ ዝመደበሩ ብደምሒት ዝፍለጥ ዕጡቕ ሓይሊ ናይ ጎረቤት ሃገር ተቓዋሚ ውድብ ኣብ ጎደናታት መዘናግዒ ቦታታትን ከተማታት ሃገርናን እናኸደ ንመንእሰያትና ክገፍዕን ተራእዩ ዝብል ወረ ንኣኼበኛ ዘጉሃየን ዘስደመመን ተርእዮ ነይሩ። እዚ ዝርጋሕ ዘሎ ወረ ሓቂ እንተ ደኣ ኮይኑ፣ ንዝምድና ክልቲኡ ኣሕዋት ኣህዛብ ዘቋስል ብምዃኑ ብዓንተብኡ እናሓበርና፣ መራሕቲ ደምሒት ኣብ ገበናት ምንቅስቓሳት ኣብ ምስታፍ ክቑጠቡን ኣብ ውሽጢ ጉዳያት ሃገርና ኣእዳዎም ክእክቡን ጸዊዑ። ኣኼባ ብሰንኪ ጨቋኒ ጃንዳ ህግደፍ ህዝብና ክስደድ ምግዳዱን ኣብ ጉዕዞኡ ዘጋጥሞ ዘሎ ኣስካሕካሒ ሓደጋታት ብዝርዝር፣ ብፍላይ ድማ ብዛዕባ እቲ ኣብ ላምፓዱዛ ዝወረደ ናይ ልዕሊ 365 ኤርትራውያን ህልቀት መሪር ሓዘኑ ብምግላጽ፣ ንመወቲ መንግስተ ሰማይ ክቕበሎም፣ ንቤተሰቦም ድማ ጽንዓት ይሃብኩም ብምባል መልእኽቱ በዚ ኣጋጣሚ ኣኼባ የመሓላልፍ። መሪሕነት ሰልፊ ዲሞክራሲ ህዝቢ ኤርትራ ናብ ኩሎም ዝምልከቶም፣ ብፍላይ ንቤት ጽሕፈት ሕብረት ኤውሮጳን መንግስቲ ጣልያንን፣ ነቲ ናብዚ ሓደጋታትዚ ዘብጽሐ ጠንቅታትን ፍታሑን ኣመልኪቱ መዘክራት ልኢኹ ንዝገብሮ ዘሎ ቀጻሊ ምክትታል ኣኼባና ሞጒሱ። ኣፍሪቃዊ ሕብረት ንግዳያት ላምፓዱዛ ንምዝካር ንሰለስተ ሕደር መዓልቲ ሓዘን ኮይና ክትውዕል ምውሳኑን፣ ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ናብ ዋና ጸሓፊ ሕቡራት ሃገራት ኣፍሪቃ ደብዳቤ ምልኣኹን ኣኼባ ሞገሱ ገሊጹ። ኣኼባ ብዛዕባ ህልው ኩነታት ደንበ ተቃውሞ እውን ብዕምቀት ተመያይጡ። እቲ ዝሓለፈ እዋን ናይቲ ጠርኒፍካ ምቅላስ መንፈስ ዝረሓቖ ዝተገማምዐ ምንባሩ ድሕሪ ምምዛኑ፣ እዚ ኣቲናዮ ዘለና መድረኽ ግን ኣብ ነጥበ መቓይሮ ናይ ተጸዋዊርካን ተላዚብካን ዝስራሕ ኣንፈት ይኽሰት ከም ዘሎ፣ ግብራውን ዘላቕን ንምግባሩ ድማ ዝለዓለ ግዲኡ ክጻወት ምዃኑ ኣስሚሩሉ። ኣኼባ ንኹሉ ውድባትን ሲቪካዊ ማሕበራትን ንዝተፈላለየ ነገራት ንጎድኒ ገዲፍና፣ ዓቕምታተን ኣወሃሂደን ንውልቀ መላኺ ኢሰያስን ጃንዳኡን ኣልጊሰን ስልጣን ህዝቢ ብምርካብ ፍትሓውን ዲሞክራስያውን ስርዓት ክተኽላ ይጽውዕ። ኣብ መደበር ስደተኛታት ኢትዮጵያ ኣጋጢሙ ዘሎ ሓደጋ ኣመልኪቱ፣ ነቲ ኤርትራውያን ናይ ስደተኛ መሰሎም ክሕለወሎም ናብ UNHCR ዘቕረብዎ ጠለባት ይድግፍ። ከምኡ እውን መሪሕነት ሰልፍና፣ ሰልፊ ዲሞክራሲ ህዝቢ ኤርትራ፣ ንሰበ ስልጣን ኢትዮጵያ ኣብ ስደተኛታት ዝተፈጸመ ሓደጋ ናይ ሞትን መቑሰልትን ግቡእ መርመራን መጽናዕትን ክካየደሉን ሓቀኛ ፍታሕ ክረኽብሉን ዘቕረቦ ሕቶ ኣኼባና ከም ዝደግፎን ብምግላጽ ደጊሙ እውን ይጽውዕ። ልኡኽ ሰልፊ ዲሞክራሲ ህዝቢ ኤርትራ ብ5 ሕዳር 2013 ምስ ሓላፊ ናይ ምብራቕ ኣፍሪቃ ክፍሊ ኣብ ናይ ጀርመን ፌደራላዊ ሚኒስትሪ ወጻኢ ጉዳይ ተራኺቡ። ብድሕሪ እዚ ድማ ኣብቲ ንሕብረት ኣፍሪቃ ምስቲ ኣብ ሄግ ሆላንድ ዝመደበሩ ኣህጉራዊ ቤት ፍርዲ ገበነኛታት ዘዋጥጥ ዘሎ ጉዳይ ዝዝቲ ኮንፈረንስ ተሳቲፉ። ብሓው ወልደየሱስ ዓማር ዝተማእከለ ልኡኽ ሰልፊ ዲሞክራሲ ህዝቢ ኤርትራ ምስ ኣቶ ሄልገር ክራመር፣ ሓላፊ ኣፍሪቃዊ ክፍሊ ኣብ ፌደራላዊ ሚኒስትሪ ወጻኢ ጉዳያት ጀርመን፣ ኣብ ዘካየዶ ን2 ሰዓታት ዝቐጸለ ርኽክብ፣ ብዛዕባ እቲ ኣብ ኤርትራ ዘሎ ኩነታትን ንኤርትራውያን ስደተኛታት ኣብ ቀርኒ ኣፍሪቃ፣ ሲና፣ ሰሜን ኣፍሪቃን ማእከላይ ባሕርን ብሓፈሻ፣ ኣብ ማልታን ላምፓዱዛን ድማ ብፍላይ ዘጋጠመ ሓደጋታትን ድማ ብፍላይ ብዝርዝር ተዘራሪቡ። እዚ ብሓላፊ ክፍሊ ጉዳያት ወጻኢ ሰልፊ ዲሞክራሲ ህዝቢ ኤርትራን ብሓው ጸሃየ ክብሮም ኣቦ መንበር ኮሚቴ ወጻኢ ጉዳያት ሰልፊ ዲሞክራሲ ህዝቢ ኤርትራን ኣብ ጀርመንን ዝቖመ ልኡኽ፣ ኣብ ኤርትራ ደንበ ናይ ማሕበራዊ ብርሰት ኩነታት ይዝንቢ ከም ዘሎ ድሕሪ ምብራህ፣ ኣህጉራዊ ማሕበረሰብ፣ ብፍላይ ከኣ ሕብረት ኤውሮጳን ኣባላቱ ዝኾና ሃገራትን፣ ከምኡውን ሕቡራት መንግስታት ኣሜሪካን፣ ነዚ ሓደገኛ ኩነታት እዚ ግቡእ ኣቓልቦ ብዘይምሃበን ዝተሰምዖ ቅሬታ ገሊጹ። ልኡኽ ሰልፊ ዲሞክራሲ ህዝቢ ኤርትራ፣ ኤርትራ ካልእ ፍሽልቲ ሃገር ኣብ ቀርኒ ኣፍሪቃ ንኸይትኸውን ንምድሓን ጀርመን ተበግሶ ክትወስድ ጠሊቡ። መስርሕ ዘይጎነጻዊ ምስግጋር ካብ ምልኪ ናብ ዲሞክራሲ ጋህዲ ንምግባር፣ ኣብ ግዳም ንዝርከቡ ዘይመንግስታውያን ኤርትራውያንን ተዋሳእቲ ክድግፉ ጸዊዑ። ከምኡውን ነቲ ንኤርትራ ተመዲቡ ዝነበረ እሞ ተንጠልጢሉ ዘሎ ናይ ሕብረት ኤውሮጳ ናይ ልምዓት ሓገዝ ኣብ ኣገልግሎት ናይቶም ኣብ ቀርኒ ኣፍሪቃ ዘለዉ ኤርትራውያን ስደተኛት ክውዕል ዘዘኻኽር ቅድሚ ክልተ ዓመታት ኣትሒዙ ዝጎስጎሰሉ ዘሎ ጉዳይ ኣልዒሉ ተዘራሪቡሉ። ብምቕጻል እውን ልኡኽ ሰልፊ ዲሞክራሲ ህዝቢ ኤርትራ ኣብቲ ኣብ መንጎ ሕብረት ኣፍሪቃን ኣህጉራዊ ቤት ፍርድን ማለት ኢንተርናሽናል ክሪሚናል ኮርት ተፈጢሩ ዘሎ ወጥሪ ዝዝቲ ኣህጉራዊ ኮንፈረንስ ብምስታፍ እጃሙ ኣበርኪቱ። እዚ ካብ ኣፍሪቃን ኤስያን ኤውሮጳን ዝመጹ ናይ ሕጊ ክኢላታት፣ ሓደ ዳኛ ካብ ኣህጉራዊ ቤት ፍርዲ ገበነኛታት፣ ዲፕሎማሰኛታት፣ ጥሮታ ዝኣተዉ ናይ ቀደም ሚኒስተር ፍትሕን ጋዜጠኛታትን ዝተኻፈልዎ ዋዕላ በርሊን ብትካል ፍረደሪሽ ኣበርት እተዳለወ እዩ ነይሩ። እቲ ዋዕላ ዝዘተየሉ ዛዕባ፣ እቲ ኣብ ልዕሊ ኣፍሪቃውያን መራሕቲ ብሓፈሻ፣ ኣብ ልዕሊ ኡሁሩ ኬንያታ፣ ፕረሲደንት ሪፓብሊክ ኬንያን ምኽትሉን፣ ብኣህጉራዊ ቤት ፍርዲ ዝቐረበ እሞ፣ ሕብረት ኣፍሪቃ ዓሌታዊ መበገሲ ኣለዎ ኢሉ ዝኾነኖ ክሲ ዝምልከት እውን ብፍላይ እዩ ነይሩ። ኣፍሪቃውያን መራሕቲ ኣብ ስልጣን እንዳሃለዉ፣ ብኣህጉራዊ ቤት ፍርዲ ገበነኛታት ዝወሃብ ናይ ምእሳሮም ውሳኔ ግጉይ እዩ ኢሉ ዝመጎተ ኣቶ ፍስሃ ኣስገዶም፣ ኣምባሳደር ኢትዮጵያ ኣብ በርሊን እዩ ነይሩ። መብዛሕትኦም ካብቶም ቀንዲ መደርትን ናይ ጠረጴዛ ተኻዕታዕትን ዝኾኑ 12 ተኻፈልቲ ዋዕላ፣ ነቲ ብሕብረት ኣፍሪቃ ዝግበር ዝነበረ መጎት ዝነቕፉ ነይሮም። ገለ ካብቶም 200 ኣቢሎም ዝኾኑ ርእይቶኦም ዝሃቡ ኣኼበኛታት እውን እንተኾኑ፣ ኣብ ልዕሊ እቲ 122 ሃገራት ዝኸተማሉ ኣህጉራዊ ቤት ፍርዲ ገበነኛታት ዝግበር ዝነበረ ክስን ናይ ኣባልነት ምስሓብ ታህዲድን ዘሐጎሶም ኣይነበሩን። ልኡኽ ሰልፊ ዲሞክራሲ ህዝቢ ኤርትራ እውን ብሸነኹ፣ እቲ ናይ ሕብረት ኣፍሪቃ መርገጽ ከም ዘየሐጎሶን፣ ኣህጉራዊ ቤት ፍርዲ ገበነኛታት ኢሰያስ ኣፈወርቂ ብዝገብሮ ዘሎ ማእለያ ዘይብሉ ገበናት ሓደ መዓልቲ ኣብ ቅድሚ ሕጊ ከቕርቦ ዘለዎ ድልየቱ ገሊጹ። ኣጃንስ ፍራንሴ ፕረስ ዝተባህለ ዓለም ለኻዊ ትካል ካብ ከሰላ ኣብ ዘመሓላለፎ ሓበሬታ ከም ዝበሎ፣ ብሓሙሽተ ኣምባሳደራት ኤውሮጳ ሕብረት ነቲ ኣብ ሱዳን ዝገብሮ ፋይናንሳዊ ሓገዛት ንምክትታል ሱዳን ኣትዩሉ ኣብ ዝቐነየሉ ግዜ፣ ኣመሓዳሪ ኣውራጃ ከሰላ ኣቶ መሓመድ ዮሱፍ ኣደም ኣብ ካርቱም ምስኦም ተራኺቡ፣ ነዚ ኣብ ልዕሊ ስደተኛታት ብነጋዶ ደቂ ሰባት ዝወርድ ዘሎ ሽግራትን ዝተዋደደ ምትእስሳራትን ዘለዎም ጉጅለታትን ብምዃኑ ድሕሪ ምሕባር፣ ንምግጣሙ ክከኣል ምእንታን ኤውሮጳ ሕብረት ሓገዛቱ ክገብረሉ ጸዊዑ። ተሓለቕቲ ስደተኛታት ሕቡራት ሃገራት ኣብ ዌብሳይቶም ዘርዚሮሞ ከም ዘለዉ፣ ኣብ ኩሉ ወርሒ ክሳብ 1800 ዝኣኽሉ ኤርትራውያን ስደተኛታት ኣብ ምብራቓዊ ሱዳን ብቐጻልነት ዑቕባ ይሓቱ ምህላዎምን፣ ግን ከኣ ምስቲ ኣብኡ ዝጸንሖም ኣዝዩ ትሑት ናብራ ንዝሓሸ ንምፍታሽ ኣብ ዘይተደላዪ ሽግርን ጸበባን ነጋዶ ደቂ ሰባት ይወድቁ ብምህላዎም፣ ንኸምዚ ኢሎም ኣቕነ ኣብ ላምፓዱዛ ዘጋጠመ ጥፍኣት ይጋለጹ ኣለዉ ኢሉ። እበሉለይ፣ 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 ሃጺለ ክጠፍእ ጠቂ ዝኾነኒ። እበሉለይ፣ እበሉለይ፣ ካብ መወቕቲ ስድራይ ዝፈላለየኒ። እበሉለይ መራሕቲ ሃይማኖት፣ እበሉለይ ኣቦታት ኣዴታት፣ እበሉለይ ኣሕዋትን ኣሓትን፣ እበሉለይ ሕማቕ ዝረኣኹ ፈጣሪ ሰማዒው፣ እበሉለይ ነቲ ገበነኛ ልካ ምሰዓደ። እዋይ ደቂ ኤረ ዘኢድኩም ረኺብኩም፣ ከም ዘይተቓለስኩም ሃገር ዘይተኸልኩም፣ ጓንነቶም ከፍልጡ ጓኖት ኢሎምኹም፣ ሕልና ዘይብሎም ጥልም ኣበልኹም። ሓሳውን ፈራሕን ለካም ስድራ ቤቱ፣ ንብረት ኣጋይጹ ካብ ህይወት ኣሕዋቱ። እበሉለይ ጥፍኣት እምበር ኮይኑ ዘዝተወለደ፣ እበሉለይ ኣርኪቡሉ እኳ ህፃን ዘይተወልደ፣ እበሉለይ ኣብ ማፀና ኣትዩ ነታ የዋህ ኣደ፣ እበሉለይ ኣረሜነ ስርዓት ንመን ዘይፈረደ። ኣቤት ስቓይ ኣቤት ሽግር፣ እበሉለይ እባ ተዋሪዳ ኣደ። እበሉለይ፣ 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 ሃፂለ ክጠፍእ ጠንቂ ዝኾነኒ። እበሉለይ፣ እበሉለይ፣ ካብ ምውቕቲ ስድራይ ዝፈላለየኒ። እበሉለይ መራሕቲ ሃይማኖት፣ እበሉለይ ኣቦታት ኣዴታት፣ እበሉለይ ኣሓትን ኣሕዋትን፣ እበሉለይ ሕማቕ ዝረኣኹም፣ ፈጣሪ ሰማዕ እዩ። እበሉለይ ነቲ ገበነኛ ለካ መዛዓደይ። ወላዲት ኤርትራ ኣደራ ጸጊብኪ፣ ዘመን ሓሲምዎ መሳኪን ደቅኺ። እዘይ ትብልለይ ኣደይ ክሳብ መዓስ ኢኺ? እንታይ ክተርፈኪ ድሕሪ ሞት ደቅኺ? ኣቤት ስቓይ ኣቤት ሽግር፣ እበልለይ እባ ዓደይ ሓደራኺ። እበሉለይ ጥፍኣት እምበር ኮይኑ ዘዝተወለደ፣ እበሉለይ ኣርኪቡሉ እኳ ህፃን ዘይተወልደ፣ እበሉለይ ኣብ ማፀና ኣትዩ ነታ የዋህ ኣደ፣ እበሉለይ ኣረሜነ ስርዓት ንመን ዘይፈረደ። ኣቤት ስቓይ ኣቤት ሽግር፣ እበሉለይ እባ ተዋሪዳ ኣደ። ኣቤት ስቓይ ኣቤት ሽግር፣ እበሉለይ እባ ተዋሪዳ ኣደ። ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ብምኽንያት መዓልቲ ሓዘን ግዳያት ላምፓዱዛ ንኣደ መንበራን ኣፍሪቃዊ ሕብረት ጭቡጥ ስጉምትታት መእታን ክውሰድ ዝለኣኾ መልእኽቲ እዚ ዝስዕብ እዩ። ክብርቲ ኣደ መንበር ኮሚሽን ሕብረት ኣፍሪቃ ዶክተር ንኮሳዛና ድላሚኒ ዙማ፣ ሕብረት ኣፍሪቃ ነቲ ብ3 ጥቅምቲ 2013 ኣብ ላምፓዱዛ ዘጋጠመ 97 ካብ ሚእቲ ካብ መንጎቶም ዝጠሓሉ 400 ስደተኛታት ኤርትራውያን ዝነበረሉ ሓደጋ ንዝገበሮ ናይ ሓዘን ዝኽሪ ኣዚና ሕጉሳት ኢና። ኣብ ውሽጢ ዝርከቡ ኤርትራውያን ሕዙናት እኳ እንተኾኑ፣ ብሰረቲ ጨቋኒ ስርዓት ዝገብሮ ጸቕጥታት ቁጥዐኦምን ጓሂኦምን ክገልጹ ይኾኑ ክነብዑ ኣይፍቀደሎምን እዩ። እዞም ኣብ ግዳም ዘለና ኤርትራውያን፣ እንተላይ ሰልፊ ዲሞክራሲ ህዝቢ ኤርትራ፣ ምሳኹም ኮይንና እናነባዕና ንግዳያት ሓደጋ ላምፓዱሳ ንዝክሮም ኣለና። ከምኡ እውን ን3 ሕዳር ናይ ግዳያት ላምፓዱዛ ናይ ሓዘን መዓልቲ ኮይና ክትዝከር ንዝወሰድኩሞ ውሳኔ ናእዳና ንገልጸልኩም። እንተኾነ ግና ካብ መራሕትን መንግስትን ኣፍሪቃ ካብኡ ንላዕሊ ኢና ንጽበ። ኣብ ቀርኒ ኣፍሪቃ ካልኣይቲ ፍሽልቲ ሃገር ከይትፍጠር ናይ ምግታእ ሓላፍነት ኣለኩም። ኣብዛ ብወተሃደራትን ኣጽዋርን ክሳብ ዓንቀራ ተዓጢቓ ዘላ ሃገር ዝፍጠር ከም ናይ ሶማል ዝመስል ኩነታት ነቶም ብሸለልትነት ዝዕዘቡ ዘለዉ ኣፍሪቃ ይኹን ንኣህጉራዊ ማሕበረሰብ ዝጠቅም ወይ ባህ ዘብል ኣይክኸውን እዩ። ክብርቲ ወይዘሮ ኮሚሽነር ሕቡራት ኣፍሪቃ፣ ኢሰያስ በጻብዕ ዝቑጸሩ መጋበርያታቱን ህዝቢ ኤርትራ ን30 ዓመታት ተቓሊሱ ብ1991 ዘረጋገጾ ነጻነት ንኸየስተማቕራ ዓንቂፎሞ ኣለዉ። እቲ ዘሕዝን ከኣ፣ እዘን ዝሓለፋ 22 ናይ ነጻነት ዓመታት፣ እተን ዝኸፍኣ ዓመታት ኣብ ታሪኽ ናይ ህዝብና ብምዃነን እዩ። ምውሓዝ ናይ ማእለያ ዘይብሉ ስደተኛ ካብ ኤርትራ፣ መግለጺ ናይዚ ኩሉ ክትርድኦ ዘጸግም ክቱር ጭቆና እዩ። ኣብ ልዕሊ እቲ ፖለቲካዊ ጭቆና፣ ግህሰት ሰብኣዊ መሰላትን ደረት ዘይብሉ ሃገራዊ ኣገልግሎትን ኣስገዳድ ዕስክርናን ንህዝቢ ናብ ተስፋ ቁርጸት ይሸሞ ኣሎ። መንእሰያት ኤርትራ ኣብ ትሕቲ እዚ ጨቋኒ ስርዓት ዝረኣዮም ትስፉው ህይወት የብሉን። ብዙሓት ካብኦም ንዶባት ኤርትራ ክሰግሩ ከለዉ ብጠያይቲ ናይ ወታደራት ስርዓት ኢሰያስ እዮም ዝቑለቡ። ካብዚ ዘምለጡ ድማ ግዳያት ናይ ነጋዶ ደቂ ሰባት ይኾኑ ኣለዉ። 10,000 ዝኾኑ ኤርትራውያን ስደተኛታት ብነጋዶ ደቂ ሰባት ተጨውዮም፣ ገለ ክፋል ናይ ኣካላቶም ኣብ መሸጣ ዝወዓለን ብኣሽሓት ዝቑጸር ዶላራት ክኸፍሉ ዝተገደዱን እዮም። ኩሎም ናይ ጅሆ ገንዘብ ዝኸፍሉ እኳ እንተኾኑ፣ 3,000 ካብኣቶም ግን ኣበይ ከም ዝኣተዉ ኣይፍለጡን። ብኣሽሓት ዝቑጸሩ ካልኦት ድማ ኣብ ምድረ በዳታት ሰሃራን ኣብ ማእከላይ ባሕርን ሓሊቖም እዮም። ኣብ ሓደጋ ላምፓዱዛ ዝሞቱ ልዕሊ 350 ዝኾኑ ኤርትራውያንን፣ ከምኡውን ኣብ ግንቦት 2011 ኣብ ማእከላይ ባሕሪ ዝጠሓሉ ልዕሊ 330 ዝኾኑ ኤርትራውያን ክልተ ካብቲ ብዙሕ ኣብነታት እዮም። ክብርቲ ኮሚሽነር፣ ኣብ ኤርትራ ዝሰርሕ መንግስታዊ ቅርጻ ስለ ዘየለ፣ እዚ ዋሕዚ ናይ ስደተኛታት ደው ክብል ከም ዘይኮነ ትፈልጢ ኢኺ። ኤርትራ ካብ ሶማል ትፍለየሉ ነጥቢ እንተ ደኣ ሃልዩ፣ ናይ ኤርትራ ሰራዊትን ሓይልታት ጸጥታን ብዝፍጽምዎ ናይ ራዕዲ ተግባራት ሰላም ዘሎ ዝመስል ኩነታት ሰፊኑ ምህላው ጥራሕ እዩ። ከምዚ ኢሉ ግን ንነዊሕ ግዜ ክቕጽል ኣይክእልን እዩ። ኣብ ኤርትራ ዘጋጥም ናይ ሕጊ ኣልቦነት ኩነታት ካብቲ ኣብ ሶማልያ ዝተራእየ ዝኸፍአ ክኸውን ይኽእል እዩ። ብሓጺሩ፣ ሕብረት ኣፍሪቃ ግብራዊ ስጉምቲ ክወስድ ኣለዎ ኢና ንብል ዘለና። ነቲ ካብ ዕለት ናብ ዕለት እናኸፍአ ዝኸይድ ዘሎ ሃለዋት ዘጽንዕን ነቲ እናኸፍአ ዝኸይድ ዘሎ ኩነታት ደው ዘብል መፍትሒታት ዘቕርብን ግብረ ሓይሊ ክምዘዝ ኣለዎ። ንተካእቲ ዲሞክራስያውያን ሓይልታት ዘሕይል ስጉምታት ምውሳድ ሓደ ካብቲ ምርጫታት ክኸውን ይኽእል እዩ። ሕጽር ብዝበሉ ቃላት፣ እዛ ብዙሕ ተስፋ ተነቢሩላ ዝነበረት ዕሸል ሃገር ኤርትራ፣ ብሰንኪ ኣዕናዊ ፖሊሲታት ዲክታቶርያዊ ስርዓት ኣስመራ ንፍሽለት እያ ተምርሕ ዘላ። ካብዚ ዝኸፍአ ከይመጸ ከሎ ድማ ህጹጽ ስጉምቲ ክትወስዱ ትጽቢት ይግበረልኩም እዩ። ምስ ሰናይ ትምኒት፣ መንግስተኣብ ኣስመሮም፣ ኣቦ መንበር ሰልፊ ዲሞክራሲ ህዝቢ ኤርትራ። በቲ ኣብ ልዕሊ ኣሕዋትና ዘጋጠመ ከቢድን መሪርን ሓዘን ተሰሚዕና እኳ እንተኾነ፣ ፍቓድ ኣምላኽ ኮይኑ ዝግበር ስለ ዘየለ፣ እግዚኣብሄር ከምታ ዝወሰድካዮም ኣብ ጽላልካ የዕቑቦም። ኣሜን። ጽንዓት፣ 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 ጽንዓት ይሃብኩም ወለዲ ቀያሕቲ፣ ንኣሽቱ ዓበይቲ። ጽንዓት፣ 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 ጽንዓት ይሃብኩም ወለዲ ቀያሕቲ፣ ንኣሽቱ ዓበይቲ። እስከ ንገረኒ፣ እስከ ንገረኒ፣ ከመይ ነይሩ ኣውያት ዕሸላት መንእሰይ ኣምዑት ዘይቆጸሩ ኣይርከቡን ከይዶም ደሓር ንሓዋሩ። ኣብ ሰሃራ ሊብያ ሲና ትሩብሊ ኣሰር ዘይተረኽቦም ኣበይ ከኽንደሊ። ቀያሕቲ ከፊልካ ኣይኣኸለን ገና፣ ብዙሓት እዮም ነይሮም ስድራ ቤት ገዛና። ዝወለደት ማፀን ሓደ እኳ ሲኢና፣ ንበይና ተሪፋ ዘኽቲማ ከም ጓና። ስምብራት ናይ ሲናይ ከይሓወየ ቁስሊ መሊሱ ገዲዱ ሊብያ ትሩቡሊ። ናይ ቀዳማይ ሓዘን ከይወፀልና ቃንዛ ዕርበት ደጊሙና ባሕሪ ላምፓዶዛ። ናይ ቀዳማይ ሓዘን ከይወፀልና ቃንዛ ዕርበት ደጊሙና ባሕሪ ላምፓዶዛ። ጽንዓት፣ ጽንዓት፣ ጽንዓት ይሃብኩም ወለዲ ቀያሕቲ፣ ንኣሽቱ ዓበይቲ። እስከ ንገረኒ፣ እስከ ንገረኒ፣ ከመይ ነይሩ ኣውያት ዛንታ ነዕልለኒ። ዕሸላት መንእሰይ ኣምዑ ዘይቆጸሩ ኣይርከቡን ከይዶም ደሓር ንሓዋሩ። ኣብ ሰሃራ ሊብያ ሲና ትሩቡሊ ኣሰር ዘይተረኽቦ ኣበይ ከኽንደሊ። ያሕቲ ከፊልካ ኣይኣኸለን ገና፣ ብዙሓት እዮም ነይሮም ስድራ ቤት ገዛና። ዝወለደት ማፀን ሓደ እኳ ሲኢና፣ ንበይና ተሪፋ ዘኽቲማ ከም ጓና። ኣፍ ኣውፅእ ተዛረብ ደሴት ላምፓዶዛ፣ ኣብቲ ኸውታ ለይቲ ሓያል ድምፂ ቃንዛ። እስከ ንገረኒ ኣብቲ ኸውታ ለይቲ ኣውያት ዶ ሰሚዕካ ቆልዓ ምስ ሰበይቲ? ሽደናት ሓሊፎም ኩሎም በብሓንቲ ደቂ ሓላል መሬት ደቂ ህያወይቲ። መርዓ ጓለን ቀላቕል መዓለን ብሓው ኣርዓዶም በርሀ ዝተጻሕፈ። ናይ ሓደ ስርዓት ህዝባውነትን ዘይህዝባውነትን ዝምዘነሎም ፍሉያት ኣጋጣሚታት ኣለዉ። እዞም ኣጋጣሚታት ማሕበራዊ፣ ባህርያዊ ወይ ቁጠባዊ ክኾኑ ይኽእሉ። እዞም ተረኽቦታት ኣብ ልዕሊ ህዝቢ ሓንቲ ሃገር ዘሕድርዎ ጽልዋ ዘሕንጉዝን ወይ ዘሕጉስ ክኸውን ይኽእል። እቲ ህዝቢ ስርዓተይ ዝብሎ ኣካል ምምሕዳር ወይ መንግስቲ ንምዕሻው ወይ ንበለጽ ዘይኮነስ፣ ካብ ልቡ ብዝነቐለ እሞ ድማ ብፖሊሲ ብዝተረጋገጸ፣ ናይቲ ህዝቢ ሓጎስ ሓጎሰይ፣ ሓዘኑ ድማ ሓዘነይ ኢሉ ዝኣምንን ብተግባር ዝዋሳእን ክኸውን ይግባኦ። ብፍላይ ድማ እቲ ህዝቢ ኣብ ጸገምን ጭንቅን ኣብ ዝወድቕለሉ ህሞት እዩ እቲ ሓቀኛ ስርዓት ዝፍተን። ምኽንያቱ ኣብ ባህልና ኣብ ሕማቕ መዓልቲ ንዘቕለበልካን ኣጆኻ ንዝበለካን ፍሉይ ክብርን ኣፍልጦን ምሃብ ዝተለምደ ስለ ዝኾነ። እቲ ምስ ሓዘንካ ምሳኻ ምሕዛንን ምስ ተሓጎሰካ ምሳኻ ምሕጓስን ኣብ መንጎ ሓደ ህዝብን መንግስቱን ጥራሕ ዝድረት ኣይኮነን። ንኣብነት ሃገራት ኣብ ሓንቲ ሃገር ናይ ሓጎስ ተረኽቦ ከጋጥም እንከሎ ናይ ሓጎስ ተኻፋልነትን ኣብ ግዜ ሓዘንን ባህርያዊ ሓደጋን ድማ ናይ ሓዘን ስምዒተንን ዝገልጽ መልእኽትታት ከመሓላልፋ ዲፕሎማስያውን ሞራላውን ግደታ ኣለወን። ናይ ሓንሳብ መልእኽቲ ጥራሕ ዘይኮነስ ነገራውን ደገፍ ናይ ምሃብ እውን ተግባራውን ይረኣዩ። እዚ ናይ ግዜ ሓዘንን ሓጎስን ናይ ምትሕልላይ ተግባር እምበኣር ቅድሚ ናይ ደገ ካብ ውሽጢ ክጅምር ዝግብኦ። ማለት ሓደ መንግስቲ ቅድሚ ናይ ወጻኢ ሓይልታት ሓገዝን ምትብባዕን ምጽባይ ንሱ እዩ በጃ ህዝቡ ምዃን ክምስክር ዝግባኦ። ከምቲ መሲልካ እንታይ ኣምጻእካ ዝበሃል፣ ነዚ ንዛረበሉ ዘለና ዛዕባ ብኣብነት ንምስናይ ናብ ርሑቕ ከይከድና ምስዛ ኣብዚ ቀረባ ግዜ ኣብ ከባቢ ደሴት ላምፓዱዛ ኣብ ልዕሊ ኤርትራውያን ዘጋጠመ ድንገት ኣባና ኣብ ህልዋት ኣሕዲርዎ ዘሎ ኣዝዩ መሪር ሓዘንን ምጥቃስ ይከኣል። ኩልና ከም ዝተዓዘብናዮ ስርዓት ህግደፍ ነዚ ኣቐንዛዊ ተረኽቦ እዝኒ ኣይሃቦን። ናይ ምሕዛኑ ምልክት እውን ኣየርኣየን። እኳ ደኣ ካብቲ ኩነታት ምህዳም እዩ መሪጹ። እዚ ኣሽካዕላል ናይ ስርዓት ህግደፍ ኮይኑ ኣብ ልዕሊ ህዝቢ ኤርትራ ተኣጒዱ ዘሎ ናይ ሓዘን ባርዕ ግን መዘና የብሉን። እዚ ዘረድኣና ድማ ብሓጺሩ ስርዓት ህግደፍ ናይ ህዝቢ ሓዘን ዘይንታዩ ምዃኑ እዩ። ኣብዚ እዩ ድማ ህዝቢ ኤርትራን ስርዓት ህግደፍን በበይኖም ምዃኖም መሊሱ ዘብርሃልካ። እንተኾነ እዚ ናይ ደሴት ላምፓዱዛ ተረኽቦ ሓድሽ ስለ ዝኾነ ኢና ንጠቕሶ ዘለና እምበር፣ ስርዓት ህግደፍን ህዝቢ ኤርትራን ጓኖት ምዃኖም ዘረድእ ተመክሮስ ካብ ነዊሕ ጀሚሩ ኣዝዩ ብዙሕ እዩ። እምበኣርከ ኪኖ ናይ ሓባር ኤርትራዊ ዜግነት፣ ስርዓት ህግደፍን ህዝቢ ኤርትራን ዝምድና ከም ዘለዎ ዘመልክት ኣሰርከ ኣሎ ድዩ? ሎምስ ነዛ ዜግነታዊ ዝምድና ኣብ ሰንከልከል ከውድቕዋ ዝህቅኑ ወገናት እውን ይቀላቐሉ ኣለዉ። ምስ እዚ ኩሉ ናይ ስርዓት ህግደፍ ዕጻይ ምጻጻይ፣ ስቕታን ዘይምግዳስን እንዳተገረሙ፣ ናይ ሓዘን ድምጾም ዘስምዑ ዘይኤርትራውያን ኣካላት ካብ መንግስቲ ኢጣልያ ጀሚርካ ብዙሓት እዮም። ብዓብዩ ድማ ናይ ሕብረት ኣፍሪቃ ውሳኔ ነዚ ኣሕዛኒ ተረኽቦ ብዝምልከት ፍሉይ ቦታ ዝወሃቦ እዩ። ሕብረት ኣፍሪቃ ኣብቲ ኣብ 11ን 12ን ጥቅምቲ 2013 ኣብ ማእከላይ ቤት ጽሕፈቱ ዘካየዶ ፍሉይ ናይ መራሕቲ ኣኼባ፣ ነዛ ኤርትራውያን ስደተኛታት ዝሃለቁላ ዕለት 3 ጥቅምቲ 2013 ንምዝካር፣ 3 ሕዳር ናይ ኣፍሪቃ ናይ ሓዘን መዓልቲ ክትከውን ወሲኑ። ብፍላይ ኣብታ ናይዚ ሕብረት ቤት ጽሕፈት ዝርከባ ኣፍሪቃዊት ሃገር ኢትዮጵያ፣ ካብ 1 ሕዳር 2013 ጀሚሩ ኣብ መሳጊድን ኣብያተ ቤተ ክርስቲያናትን ነቶም ግዳያት ንምዝካር ናይ ጸሎትን ስርዓተ ፍትሓትን ተኻይዱ። ናይ ኢትዮጵያ ፓርላማ ነዚ ብሕብረት ኣፍሪቃ ዝተወሰነ ውሳኔ ከም ናቱ ሕጊ ተቐቢሉ ንኸተግብር ብ2 ሕዳር 2013 ኣብ ዘካየዶ ፍሉይ ኣኼባ ወሲኑ። በቲ ውሳኔኡ መሰረት ኣብ 3 ሕዳር ባንዴራ ኢትዮጵያ ኣብ ውሽጢ ሃገር ኣብ ኩሉ መንግስታውን ዘይመንግስታውን ኣብያተ ጽሕፈታትን ስርሓትን ከምኡውን ኣብ ኩሉ ኣብ ወጻኢ ዝርከብ ናይቲ ሃገር ኤምባሲታት ሚስዮናትን ሰንደቕ ዕላማ እታ ሃገር ካብቲ ልሙድ ብራኸኣ ለጠቕ ኢላ ክትስቀል ናብ ኩሎም ዝምልከቶም ኣካላት ወግዓዊ መልእኽቲ ኣመሓላሊፉ። ምሳኻ ንዝሓዘነ ሕሰም ኣይትርከብ፣ ምሳኻ ንዝተሓጎሰ ድማ ሓጎስ ይሃብካ ኢልካ ክትምጉስ ከተመስግኖ ኣብ ባህልና ግቡእን እንሕበነሉን ስለ ዝኾነ፣ ንፍጻሜ ሕቡራት ኣፍሪቃ ክንእዶ ናይ ግድን እዩ። እቲ ናእዳ ከም ዘለዎ ኮይኑ፣ ህዝቢ ኤርትራ ካብቲ ሕብረት ዝደልዮ እዚ ጥራይ ከም ዘይኮነ ከነዘኻኽሮ እውን ግቡእ እዩ። ማለት፣ ከምቲ ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ኣቶ መንግስተኣብ ኣስመሮም ብ3 ሕዳር 2013 ናብ ክብርቲ ዶክተር ንካሳዛና ድላሚኒ ዙማ፣ ኣደ መንበር ኮሚሽን ሕብረት ኣፍሪቃ ኣብ ዝጸሓፎ ናይ ምስጋናን ምሕጽንታን ስክፍታን መልእኽቲ፣ ን3 ሕዳር ናይ ግዳያት ላምፓዱዛ ናይ ሓዘን መዓልቲ ኮይና ክትዝከር ንዝወሰድኩሞ ውሳኔ ናእዳና ንገልጸልኩም። እንተኾነ ግን፣ ካብ መራሕትን መንግስትን ኣፍሪቃ ካብኡ ንላዕሊ ኢና ንጽበ። ኣብ ቀርኒ ኣፍሪቃ ካልኣይቲ ፍሽልቲ ሃገር ከይትፍጠር ናይ ምግታእ ሓላፍነት ኣለኩም ዝበሎ ስርዓት ህግደፍ፣ ሓቀኛ መንግስቲ ኤርትራ እንተዝነብር እሞ ናይ ህዝቢ ኤርትራ ሻቕሎት ከም ሓዘኑ ክቕበል እንተዝኸውን፣ በዓል ውራይ ኮይኑ፣ እዚ ሕቡራት ኣፍሪቃ ዝወሰኖ ውሳኔ ንኽውሰን ኩነታት ከጣጥሕን ኣብ ምትግባሩ ድማ መሪሕ ግደ ክጻወትን ምተገበአ። እምበኣርከ ሕቡራት ኣፍሪቃ ክሳብ ዝወሰንከ ክጽበ ዶ ምተገብኦ? እቲ ብኽንደይ ቀይቀይ ኣብ ሕብረት ኣፍሪቃ ንስርዓት ህግደፍ ወኪሉ ኣብዚ ዝተጠቕሰ ፍሉይ ኣኼባ ዝተሳተፈ ኣምባሳደር ግርማይ ኣስመሮም፣ ኩሎም ናይ ኤርትራውያን ግዳያት ዝኾኑ ከስተንትኑ እንከለዉ፣ ግርማይ ግና ገለ ዝተወሰኑ ካብቶም ግዳያት ደቂ ሃገረይ እዮም ብዝብል ንናይቲ ሕብረት ቀዋሚ ክፍሊ ፕረስ ኣብ ዝሃቦ ጋዜጣዊ መግለጺ፣ እቶም ግዳያት ኤርትራውያን ምንባሮም ንምቕባል እውን ምውሓጥ ኣብይዎ ከም ዝነበረ እዩ ዘመልክት። ነዚ ኩነታት ተኸታቲሎም፣ እንታይ እዩ እዚ ጉዳይከ? መርዓ ጓለን፣ ቀላቕል መዓለን፣ ወይ ጠሓኒትስ ሓጋዚኣ እንተረኣየት መዲዳ ትሓብእ እኮ ኮይኑ ዝብልዎ ሰገናት ብዙሓት እዮም። ኣነ እውን ሓደ ካብቶም ተገረምቲ ስለ ዝኾንኩ እየ ነዚ ኣስፊረዮ ዘለኹ ኣርእስቲ መሪጸ። ኣብዚ ናይ ሓዘን ዕለት ዘይኤርትራዊ ሚድያታት ከነብዓን ጸሊም ክለብሳን እንከለዋ፣ ዝርካበን ናይ ስርዓት ህግደፍ ሚድያታት ግና ብዛዕባኡ ኣይተዛረባን። እቲ ናይ ቴሌቪዥን ኤርትራ ቲቪ ዳንኬራን ጓይላን ቀጺሉ። እቲ ናይ ሓዘን መዓልቲ እኳ ገዲዱ፣ ባንዴራ ኤርትራ ሃገርን ህዝብን ኣብ ንቡር ኩነታት ከም ዘለዉ፣ ኣብቲ ናይ ካልእ መዓልቲ ንቡር ቦታኣ ክትቋጻጸ ውዒላ። ሉዓላዊ መለለዪ ክብደታ ግና ኣዝዩ ፈኺሱ። ናይዚ ጸማም ተግባራት ስርዓት ህግደፍ ንጹር ትርጉም፣ እቲ ስርዓት ኣብ ልዕሊ ህዝቢ ኤርትራ ዘለዎ ንዕቀትን ዘይምግዳስን ብብሩህ ዘርኢ እዩ። ብዘይካዚ፣ ብመንጽር ናይቲ ኣባሉ ኮይኑ ዝዋስኣሉ ዘሎ ዞባዊ ትካል ሕብረት ኣፍሪቃ ውሳኔ ዘይምምእዛዝ ድማ ካልእ ኣገዳሲ ገጽ ናይቲ ጸማም ስጉምቲ ስርዓት ህግደፍ እዩ። እዚ ተግባር ስርዓት ህግደፍ ንሕብረት ኣፍሪቃ እውን ሓላፍነት ዘሰክሞ እዩ። እቲ ሕብረት ኣብ ልዕሊ ብውሳኔኡ ዘይቅየድ ኣባሉ ስርዓት ህግደፍ ክውስን ዝጥለበሉ ኩነት ተፈጢሩ ኣሎ ማለት እዩ። ነዚ ኣብዚ ቀረባ ግዜ ንስርዓት ህግደፍ ዝራሕርሐ ስነ ጥበባዊ ዮሃንስ ትካቦ በታ ይገርመና ኣሎ እትብል ደርፉ ኢና ነለልዮ። ሎሚ ኸኣ ዝያዳ ከም ዝገርመና ብዝገልጽ ደሃዩ ክኽሕሰና ንጽበዮ። ኮታ ንስርዓት ህግደፍ ምርሕራሕ ሓደ ስጉምቲ ንቕድሚት ኮይኑ፣ እቲ ቀንዲ ቁም ነገርስ ብዘለካ ክእለትን ዓቕምን ነቲ ስርዓት ምቅላዑ ምዃኑ ወዲ ትካቦ ኮነ ሚካኤል ኣዶናይ፣ ከምኡውን ካልኦት ኤርትራውያን ስነ ጥበባውያን ይስሕትዎ እዮም ኣይንብልን። ሎሚ እዩ እምበኣር ዝያዳ ገሪሙና ዘሎ። ሳላ ናብ ሳላ ናብ ሳላና እናበሉ፣ ናብ ሳላ ናብ ሳላና ዓለም ረድያ እናበሉ፣ ካብ ዝድብሉ ዝወደቐ ኮኾብ ሃሰው ክብሉ፣ ጠፈር ዘይውዕሉ፣ ጠፈር ዘይውዕሉ። እቲ ትማል ትማል ደም ዝኣወድናዮ ታሪኽ ዝተማጎተና፣ እወ ታሪኽ ጸረ ደምና፣ ውይ ታሪኽ ፍረ ደምና፣ ቀረባ ንዓና፣ ሰዓትና ረጊጾም ካብ ግዜና፣ ገረስ ታሪክ ክፈሉ ክብሉና፣ ዓለም ክትስእነና ኣብ ዓለም ከለና ከመይ ድዩ ዓይና? ገርመና ኣሎ፣ ገርመና ኣሎ፣ ገርመና ኣሎ፣ ይገርመና። ገርመና ኣሎ፣ ገርመና ኣሎ፣ ገርመና ኣሎ፣ ይገርመና። ድምፂ ኣሎ ዲብ ዓለም ሓይልና ዘድመቐ፣ ዘርኢ ታሪኽና እዩ ዓማፂ ዘርሓቐ። ዛንታ ኣለና ንሕና ቀለም ዝጸንቀቐ፣ ኮኸብ ኣይንደልን ፀሓይ ምስ በረቐ። ርኢኻ ሓዲሩ ሰብ እናተዋደቐ፣ ደም ከይነድሮ ዓይነት ከምዛ ዘይረሓቐ። እቲ ዘድሊ ሕንጻት ምስ ተወራረቐ፣ ናብ ኣጋ ምሸቱ ወርሒ እንተደመቐ። እንታይ ንዓና ቆጽሊ እናደረቐ፣ ደበና ዘይብሉ በርቂ እንተበረቐ። ሳላና፣ ሳላና፣ ሳላና እናበሉ፣ ባና፣ ሳላና፣ ሳላና ዓለም ረግያ እናበሉ፣ ካብ ዝድብሉ ዝወደቐ ኮኾብ ሃሰው ክብሉ፣ ጠፈር ዘይውዕሉ፣ ጠፈር ዘይውዕሉ። እቲ ትማል ትማል ደም ዝኣወድናዮ ታሪኽ ዝተማጎተና፣ እወ ታሪኽ ጸረ ደምና፣ ውይ ታሪኽ ፍረ ደምና። ቀረባ ንዓና ሰዓትና ረጊጾም ካብ ግዜና፣ ገረስ ታሪኽ ክፈሉ ክብሉና፣ ዓለም ክትስእነና ኣብ ዓለም ከለና ከመይ ድዩ ዓይና? ገርመና ኣሎ፣ ገርመና ኣሎ፣ ገርመና ኣሎ፣ ገርመና፣ ገርመና ኣሎ፣ ገርመና ኣሎ፣ ገርመና ኣሎ፣ ገርመና። ገዛና እንዲጓሪ ሓውና ነደደ፣ ረዳእ ዘይመጾ እኮ ዋላ ሓደ። ቤትና እንዲታ ትማል ጥሜት ዝለብለቦ፣ ባሕሪ ላም ክነሱ ዓሳ ዝሕለቦ፣ ከም ዘይሰደዱልና ዓመፅቲ ነጋዶ፣ ታሪኽ ምስ ከሰብናስ በረጽ ክብሉ ጋዶ፣ ፍትሒ ክጉዕጽጹ ዝርህጹ ፈራዶ፣ እንቅልዒት ሕቶ በረድ መናንደዶ። ንቐታል ክፍለት ባዕሉ እናላመደ ከም ዘይሰወደ፣ ኲናት ምስ ወርወሩ ዋልታ ሒዝኩም ኢሉ ምሶም ዝዓረደ፣ ከንድል ዝመጸ ባዕሉ እንተነደደ፣ ኣማኒ ገርመ ጓህሪ ፍሓም ተወለደ። ዝተማሕረ ፋሓም ከሰል የተበለ፣ ባቡራይ እንታዩ ንሓዲድ ዝፈንቀለ፣ ናይቲ ዘርኢ ታሪኽ ከለና ዓጻዶ፣ ፍረ ክብትንስ ናብ ግራትና ሚዶ፣ ወለባና ምሰል ከመሰል ተረዘርጊ፣ ፈራዶ ዘመና ሰብ ቀራና ሕጊ። ሳላና ዝብልዎ ኣብኦም ዝረቐቐ፣ ወትሩ ፍሩይ ዓመፅ ፍትሑ ዝደቐቐ፣ ፈትዩ ዘይክነሱ ከም ዘይተጨፍለቐ፣ መወት ሳላይ ክብል ስንን ተሳሓቐ፣ መወት ሳላይ ክብል ስንን ተሳሓቐ። ኩሉ ውሽጢ ጌርና ፍሽኽ ንብል ጽንዓት እዩ ግርማና። ገርመና ኣሎ፣ ገርመና ኣሎ፣ ገርመና ኣሎ፣ ገርመና፣ ገርመና ኣሎ፣ ገርመና ኣሎ፣ ገርመና ኣሎ፣ ገርመና፣ ገርመና ኣሎ፣ ገርመና ኣሎ፣ ገርመና ኣሎ፣ ገርመና። ቀረባና ናትና ይኸባና፣ ኣብ ቁኑዕ መስመር ናይ ደም ሕልና፣ ክባል ተኾይኑ እንታይ ከሎ ዘይናትና፣ ታሪኽ እዩ ዝጨኑ እምባ ናብ ባሕርና፣ ፍረ ስንቆም ግና ተንኮለኛ ድቂ፣ ሓመድ ድበ ታሪኽ ዛንታ ቀብሪ ሓቂ። ይገርመና ኣሎ፣ ይገርመና ኣሎ፣ ይገርመና ኣሎ፣ ይገርመና፣ ይገርመና ኣሎ፣ ይገርመና ኣሎ፣ ይገርመና ኣሎ፣ ይገርመና። ታሪኽ እናንደደ ሓዊ ዛጎደ፣ ተራኺ ንሰምዮን ታሪኽ ዝቐደደ፣ ቤትና ቤት ታሪኽ እዩ፣ ውራይ ስሙር ህዝቢ፣ ኣባ ጓይላ መን እዩ፣ ስብራና ዛቢ፣ ዓለም ክስነና፣ ብዓለም ከለና፣ ጽንዓት እዩ መነጽር፣ ታሪኽ ይመስልና። ገርመና ኣሎ፣ ገርመና ኣሎ፣ ገርመና ኣሎ፣ ይገርመና፣ ገርመና ኣሎ፣ ገርመና ኣሎ። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።